ሰላም ኣብ ዝተፈላለየ ኩርናዓት ዓለም ትነብሩ ኤርትራውያን። ቅዋምና ሰረት ፍትሕን ህላዌናን እዩ። ከነተግብሮ ድማ ኢና። ሃገራዊ ቅዋምና ኣብ ምዕራፍ 3 ዓንቀጽ 28 ኣተገባብራ መሰረታዊ መሰላትን ሓርነታትን ብዝምልከት ከም ዝስዕብ ኣስፊሩ ይርከብ። ንኡስ ዓንቀጽ ቁጽሪ 1፣ በዚ ቅዋም እዚ እተፈቕደ እንተዘይኮይኑ፣ ብሃገራዊ ባይቶ ወይ ብኻልእ ለጠቕ ዝበለ ሓጋጊ ኣካል ነዚ ኣብዚ ምዕራፍ እዚ ተዋሂቡ ዘሎ መሰረታዊ መሰላትን ሓርነታትን ዝግህስ ወይ ዝድርት ዝኾነ ይኹን ሕጊ ክሕገግ፣ ብፈጻሚ ኣካልን ክፍልታት መንግስትን ከኣ ዝኾነ ይኹን ስጉምቲ ክወስድ ኣይፍቀድን። ዝኾነ ይኹን ነዚ መሰረታዊ መሰላትን ሓርነታትን ዝግህስ ሕጊ ወይ ተግባር ከኣ ፍሩስ እዩ። ንኡስ ዓንቀጽ ቁጽሪ 2፣ በዚ ቅዋም እዚ ዝተዋሕሰ መሰረታዊ መሰላትን ሓርነታትን ተነፊጉና ዝብል ሰብ ንዝምልከቶ ቤት ፍርዲ ክጠርዕ መሰል ኣለዎ። ቤት ፍርዲ ኸኣ መሰላትን ሓርነታትን ኣመልካቲ ብዘይሕጋዊ መገዲ ምንፋጉ ወይ ምጥሓሱ እንተ ደኣ ኣረጋጊጹ፣ ነቲ መሰላትን ሓርነታትን ንምሕላውን ንምርግጋጽን፣ ከምኡውን ዝወረዶ ጉድኣት ንምእራምን ትእዛዛትን ውሳኔታትን ከሕልፍ፣ ካሕሳ እውን ከውህብ ስልጣን ኣለዎ። ኣብ ኤርትራና ዘይቅዋማዊ ስርዓት ስለ ዘየድልየና፣ እቲ ዘሎ ስርዓት ተኣልዩ ህዝባውን ቅዋማውን መንግስቲ ክንተክል ይግብኣና። ሽሻየ ካብ ጀርመን፣ የቐንየለይ።